ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ መደብ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ንሎሚ ቀዳማይ መድረኽ ካብ ዞባ ዓንሰባ ዝተዋፅኡ ዝተፈላለዩ ተምሃሮ ካልኣይ ደረጃ 10ይ ክፍሊ ሒዝናልኩም ቀሪብና ኣለና። መደብና ክትከታተሉ ብኽብሪ ንዕድም። ተወዳደርቲ ኣሽማቶም እንዳጠቐስኩ ንመድረኽ ከእትየ ብጣቕዒት ኣሰንዩለይ። ቀዳማይ ተወዳዳሪ ዓድል ሓምድ መሓመድ ካብ ንኡስ ዞባ ሓጋዝ። ካልኣይ ተወዳዳሪ ዓብድላሂ ዩሱፍ መሓመድ ዓሊ ካብ ንኡስ ዞባ ሓልሓል። ሳልሰይቲ ተወዳዳሪት ዲቮራ ተኽለሰንበት መንግስቱ። ራብዐይቲ ተወዳዳሪት ሄለን ሙሴ ተኪኤ ካብ ንኡስ ዞባ ዓተከሌዛን። ሕራይ፣ ቀዳማይ ተሓታቲ ተማሃራይ ዓድል ካብ ንኡስ ዞባ ሓጋዝ ቤት ትምህርቲ ሓሽሻይ ክኸውን እዩ። ሕራይ ዓድል፣ ንሃገርና ካብ ዝገዝኣ ሓሙሽተ ሃገራት እታ ንነዊሕ ዓመታት ዝገዝኣትና ሃገር መን እያ? ንኣስታት ክንደይ ዓመታት ከ ጸኒሓ? ቱርክ፣ 300 ሰናት። ሙሉእ መልሲ። እታ ሕቶ ንሃገርና ካብ ዝገዝኣ ሓሙሽተ ሃገራት እታ ንነዊሕ ዓመታት ዝገዝአት ሃገር መን እያ? ንኣስታት ክንደይ ዓመታት ከ ጸኒሓ እያ ትብል ነይራ። ቱርኪ ኮይና ንኣስታት 300 ዓመታት ድማ ጸኒሓ። ሕራይ፣ ቀጺሉ ዝሕተት ተምሃራይ ዓብዱላሂ ካብ ንኡስ ዞባ ሓልሓል ቤት ትምህርቲ ዑመር እዛዝ። ኣብ ቤት ትምህርትኹም ንጥፈታት ኣሎ ዶ? እዎ። ኣብ ምንታይ ትነጥፍ? ኣብ ጉጅለ ባህሊ። ኣብ ጉጅለ ባህሊ? እንታይ ትገብር? ድራማ ገለ፣ ድራማ ንሰርሕ በስ። ትሰርሕ? እዎ። ደርፊ? ደርፊ ቁሩብ። ንስኻ ኢኻ። ብሓፈሻ ኸ ኣብቲ ጉጅለ እንታይ ይግበር? ኣብቲ መጀመርያ ዳርጋ ዲብ ዒድ ወገለ፣ ዲብ ዒድ 24፣ ነረ ድራማ ክምሰሎማ ዲብ 8 ማርስ፣ ዕለት 8 ዮም 2፣ ዲብ ዒድ ናይ ኣንሳት ነረ ዲብ ማለት እዩ። ንፉዕ ተዋሳኣይ ዲኻ? ዳርጋ ደሓን እየ። ኣብ ቴሌቪዥን ክንርእየካ ዲና? ከርእየኩም እየ ደሓን። ሕራይ፣ ሕራይ። ሕቶ ጽን ኢልካ ስማዕ። ኣብ ህዝቢ ኤርትራ ናይ ኒላውያን መበቆል ዘለዎም ብሄራት መነመን እዮም? ናራ እንድ ኩናማ። ሙሉእ መልሲ። እታ ሕቶ፣ ኣብ ህዝቢ ኤርትራ ናይ ኒላውያን መበቆል ዘለዎም ብሄራት መነመን እዮም እያ ትብል ነይራ። ናራን ኩናማን። ሕራይ፣ ቀጺላ ትሕተት ተማሃሪት ዲቮራ ካብ ንኡስ ዞባ ዒላ በርዕድ ቤት ትምህርቲ ኪሰሪ ካብ ሓሊብ መንተል። ሓሊብ መንተል ካብተን ካልኦት ዓድታት ናይ ዞባ ዓንሰባ ብምንታይ ትፍለ? ኣብ ማእከል እያ ዘላ። ኣብ ማእከል? እወ። ኣብ ማእከል ዞባ ዓንሰባ? ከረን፣ ኖ፣ ኖ። ኣብ መንጎ ከረንን ዒላ በርዕድን ስለ ዘላ ኣብ ማእከል። ካልእ ፍሉይ ፍሩታ ካብኡ እንታይ ኣሎ ተፍርይዎ? ፍሩታስ ብዙሕ የብላን። የብልኩምን? እወ። ዘይቱን ግን ኣሎ። ሕራይ፣ ሕቶ ጽን ኢልኪ ስምዒ ዲቦራ። ብደረጃ ዓለም ናይ ዝጠንተወ ወዲ ሰብ ኣሰር ሽክና ርእሲ ዝተረኽበላ ታሪኻዊት ቦታ ቡያ ኣበየናይ ዞባን ንኡስ ዞባን ትርከብ? ሰሜናዊ ቀይሕ ባሕሪ፣ ንኡስ ዞባ ገልዓሎ። ሙሉእ መልሲ። እታ ሕቶ እምበኣር፣ ብደረጃ ዓለም ናይ ዝጠንተወ ወዲ ሰብ ኣሰር ሽክና ርእሲ ዝተረኽበላ ታሪኻዊት ቦታ ቡያ ኣበይ ዞባን ንኡስ ዞባን ትርከብ እያ ትብል ነይራ። ኣብ ንኡስ ዞባ ገልዓሎ፣ ዞባ ሰሜናዊ ቀይሕ ባሕሪ። ሕራይ፣ ቀጺላ ትሕተት ተወዳዳሪት ተማሃሪት ሄለን ሙሴ ካብ ንኡስ ዞባ ዓተክሌዛን ቤት ትምህርቲ ናቕፋ። ሄሎ፣ ከመይ? ጽቡቕ። ደሓን ዶ ኣለኺ? ደሓን እየ። እዞም ተወዳደርቲ ትርእዮም ኣለኹ፣ ብርቱዕ መዓት እዮም። ኧረ። ትኽእልዮም ዲኺ? ንፍትን። ኣብ ቤት ትምህርቲ ኣብ ምንታይ ትነጥፊ? ካብተን ክለባት ኣብ መሪሕ እየ ዝነጥፍ። መሪሕ። ምስ መሪሕ ተላልይና፣ ኣብ መሪሕ እንታይ ንጥፈታት ኣሎ? እንታይ እንታይ ትገብሩ? ካብቲ ንገብሮ ንጥፈታት እኮ ሓደ ኣብ መጀመርታ ንግሆ ኣብቲ ካንሸሎ ወፂና ነቶም ተምሃሮ ነእትዎም። ድሕሪኡ ኣብቲ ቅድሚ ባንዴራ ኸዓ ኣብ ቅድሚት ኮይና፣ ብድሕሪትን ብቕድሚትን ኮይና ዓው ኢልና ሃገራዊ መዝሙር ንዝምር። ኣብ ዝኾነ ሰሚናር ገለ ዝወሃበሉ ኸዓ ዲቪዛና ተኸዲና ጸጥታ ንሕሉ ማለት እዩ። ሕራይ። ሄሉ፣ ቀዳመይቲ ሕቶ፣ ሓንቲ ሃገር ሃገር ንኽትበሃል ከተማልኦም ዘለዋ ኣርባዕተ ግድነታውያን መዐቀኒታት ወይ ድማ መምዘኒታት እንታይ እንታይ እዮም? ሓደ ናታ መንግስቲ ክህልዋ ኣለዎ። ሕራይ። ህዝቢ ክህልዋ ኣለዎ። መሬት፣ ልኡላውነት ከዓ። ሙሉእ መልሲ። ኣጠቓቕላ። ሕራይ፣ እታ ሕቶ፣ ሓንቲ ሃገር ሃገር ንኽትበሃል ከተማልኦም ዘለዋ ኣርባዕተ ግድነታውያን መዐቀኒታት ወይ መምዘኒታት እንታይ እዮም? ቀዳማይ መሬት፣ ህዝቢ፣ መንግስትን ልእላውነትን እዮም። ሓራይ ካልኣይ ሕቶ ንኸይድ ኣለና። ዓድል ካብ ንኡስ ዞባ ሓጋዝ ቤት ትምህርቲ ሓሽሻይ፣ ከመይ ኣለኻ? ተማም ኣለ። ጽቡቕ ኣለኻ? ማሻኣላ። እንታይ ኢኻ ክትከውን ትደሊ ምስ ዓበኻ? ትምህርቲ ምስ ወዳእካ ኣብ ካምፓስ ብዛዕባ ምንታይ ኢኻ ከተጽንዕ ትደሊ? ዶክተር። ዶክተር ኢኻ ክትከውን? ብኸመይ ከምኡ መሪጽካ? ሳይንስ ሰበት ፈተ። ሳይንስ ሰበት ፈተ። ናይ ሳይንስ ብዙሕ ምሽላ ብዕድ። ዶክተር ለሓይሰካ ላኪ። ዶክተር እንተ ግትግባእ። ሰኒ። ሕቶ፣ ብስም ሮባቲኖ ትበሃል ካምፓኒ ኣብ ዓሰብ መሬት ብምዕዳግ ንመንግስቲ ኢጣልያ ኣብ ናይ ሎሚ መሬት ኤርትራ እግራ ከተንብር ዝገበረ ምስየነ ማለት መራሒ ሃይማኖት መን ይበሃል? ጊሴፖ ሳፔቶ። ሙሉእ መልሲ። ኣዝዮም ሓያላት ተወዳደርቲ እዮም ዘለዉ ሎሚ ናይ ዞባ ዓንሰባ። እታ ሕቶ፣ ብስም ሮባቲኖ ትበሃል ካምፓኒ ኣብ ዓሰብ መሬት ብምዕዳግ ንመንግስቲ ኢጣልያ ኣብ ናይ ሎሚ መሬት ኤርትራ እግራ ከተንብር ዝገበረ ሚስየነሪ ማለት መራሒ ሃይማኖት መን ይበሃል እያ ነይራ እታ ሕቶ። ቀሺ ጁሰፐ ሳፔቶ። ሓራይ፣ ቀጺሉ ዝመጽእ ተሓታቲ ማለት ተወዳዳሪ ተመሃራይ ዓብደላ ዩሱፍ ወይ ድማ ስነ ጥበበኛ ዶ ክብሎ? ስነ ጥበበኛ ዓብድላሂ ዩሱፍ ካብ ንኡስ ዞባ ሓልሓል ቤት ትምህርቲ ዑመር እዛዝ። ዓቡዲ፣ ቤት ትምህርትኻ ኣላልያ ተትበሃል ብምንታይ መላለኻያ? ዕንጨይቲ፣ ዕጨይ ማሻኣላ ተማም ዳርጋ 400 ዕጨት ወላ መገባ ኣለ ዲባ። ኣግራብ። ኣግራብ። ሓምላይ። ሓምላ ዳርጋ መሬት ቃበት እዩ ዳርጋ። ኣሰይ፣ ኣሰይ። ኣንበሳ ገለ ክጸንሓላ እዩ ግድን ቅሩብ። ካልእ ኸ ኣብ ንጥፈታት ተምሃሮ? ንጥፈታት ተምሃሮ ተማም ገይስ ዲቡ ጉጅለ ባህሊ ብና ግሪን ክለብ ኣላ ሜን ሜድያ መሪሕ። ዓቡዲ፣ ብስነ ጥበብ ዲኻ ኣብ ትምህርቲ ክትውድእ ትደሊ ወላ ስነ ጥበብ ጎኒ ጎኒ ስነ ጥበብ ክትኮኖ ትደልዮ ኣለካ? ጎኒ ጎኒ ስነ ጥበብ እምበር ስነ ጥበባዊ ክኸውን ኣይደልን እየ። ቅሩብ ሓደ ሓደ ግዜ ደርፊ ደስ ይብለኒ እምበር ስነ ጥበብ ይስውን። ካልእ ደስ ዝብለካ ዓውዲ ኣሎ ድዩ? ዓውዲ ብስነ ጥበብ ዶ ዋላ ብኻሊእ? ካልእ ኣለና ድዩ ፍሉይ ብጀካ ስነ ጥበብ? እዎ ብሂስትሪ ወዲኤ ዳርጋ ከምዚ ብኡያ ዝኸይዱ ዘለዉ። ኣሰይ። ሂስትሪ ከናጥፍ። በቃ ሓደ ዝነኛ ተመራማሪ ናይ ታሪኽ፣ ምስኡ ድማ ተደመሮ ሓያል ስነ ጥበባዊ ኢኻ ክትከውን። ኢንሻኣላህ። ጽቡቕ ነገር እዩ። ሓራይ ሕቶ፣ ንሃገርና ኤርትራ ዝብል ስም ዝሃባ መግዛእቲ መን እዩ? ኣበየናይ ዓመተ ምህረት ከ ነይሩ? ኢጣልያ ሰምያታ ማለት እዩ። 1890። ሙሉእ መልሲ። ንሃገርና ኤርትራ ዝብል ስም ዝሃባ መግዛእቲ መን እዩ? ኣበየናይ ዓመተ ምህረት ከ ነይሩ? እያ ትብል ነይራ። እታ መልሲ መንግስቲ ኢጣልያ ኮይኑ ብ1 ጥሪ 1890። ቀጺላ ትሕተት ተመሃሪት ዲቮራ ተኽለሰንበት ካብ ንኡስ ዞባ ዒላ በርዕድ ቤት ትምህርቲ ኪሰሪ ሓሊመንተ። ሕቶ፣ ኣብ ግዜ መግዛእቲ ጥልያን ኤርትራውያን ሓርበኛታት ዝሕበሱላ ወይ ዝእሰሩላ ዝነበሩ ደሴት መን ትበሃል? ናኩራ። ሙሉእ መልሲ። ኣብ ግዜ መግዛእቲ ጥልያን ኤርትራውያን ሓርበኛታት ዝሕየሩላ ወይ ዝእሰሩላ ዝነበሩ ደሴት መን ትበሃል? ደሴት ናኹራ። ሄሎ፣ ውድድር ሓያል እዩ ዘሎ። ጾም ኣቲኺ ኢኺ ሕጂ ጆኺ። ሓራይ ሕቶ፣ ኲናት ጥንቁላሓስ ከም ኣካል ካልኣይ ውግእ ዓለም ኣብ 1941 ኣብ ከባቢ ኸረን ዝተኻየደ ብዓለም ደረጃ ዝፍለጥ ውግእ እዩ። ኣብዚ ውግእ ዝተዋግኣ ክልተ ሃገራት መነመን ይበሃላ? መንከ ተዓዊታ? ጥልያንን እንግሊዝን። እንግሊዝ። ሙሉእ መልሲ። ኲናት ጥንቁላሓስ ከም ኣካል ካልኣይ ውግእ ዓለም ኣብ 1941 ኣብ ከባቢ ኸረን ዝተኻየደ ብዓለም ደረጃ ዝፍለጥ ውግእ እዩ። ኣብቲ ውግእ ድማ እንግሊዝን ጥልያንን ተዋጊአን፣ እንግሊዝ ድማ ተዓዊታ። እንትግን ይንሕሽም ይነድገ፣ እንትግን ይነቂዋ ይማኣቤ። እንትግን ይንሕሽም ይነድገ፣ እንትግን ይነቂዋ ይማኣቤ። በረት ሻኽኒ እውትክምኔ፣ ፈንታይ ስናሊ ምልስብኔ፣ ብነብን ክኸደን የንኩሕገ። ድክኽርየንን ግንጀንኽን ይነድብ ለሰብ ተመሪኽን ክተንከፈ ቁላኒ ልትርየለም ለመን ፍቕሪ ሓወን ኣኽላኒ ለተቕስኖ ባዕዶ ፈጥኒኒ ክትፈሸሎ ናገሉ ደስኩልኩቶ ናገር ብመል ወንተሉ። ናብ ዶክተር ዓድል ተመሊስና ኣለና። ዶክተር ዓድል ከመይ ጸኒሕካ? ተማም። ውድድር ከመይ ትሪኦ ኣለኻ? ማሻላ። ንፉዓት ዶ እዞም መወዳድርትኻ? ኣይዋ። ትፈላለዩልና ዲኹም ሎሚ? ላላ። ኣይትፈላለዩን ኢኹም? ዓጢቕኩምልና ኢኹም መጺኹም? ኣይዋ። ሕራይ፣ ናብ ሕቶኻ ክኣቱ እየ። ንጀማሪ ብረታዊ ቃልሲ ህዝቢ ኤርትራ ዝኾነ ሓርበኛ ሓምድ እድሪስ ዓዋተ ሰውራ ንምምራሕ ተጋድሎ ሓርነት ኤርትራ ካብ ዘምረጽዎ ረቋሒታት ክልተ ጥቐስ። ኤሪትርያ ምሩእ ሰላም እግል ትርከብ ሐርብ ለአሰብደ ዲበ። ኣተላለ ወቕትካ ትነፋዕ። ካልኣይት ሄኒ ጥልያን እግል ምነ ምድር ልጊሶ ሰበት ልትሓረብወ ማለት። ኣተላለ፣ ኣተላለ፣ ጀርብ፣ ለወቕት ትነፋዕ ቡ። ሕራይ፣ ሓንቲ ነጥቢ ረኺብካ ኣለኻ ዓድል። ንጀማሪ ብረታዊ ቃልሲ ህዝቢ ኤርትራ ዝኾነ ሓርበኛ ሓምድ እድሪስ ዓዋተ ሰውራ ንምምራሕ ብተጋድሎ ሓርነት ኤርትራ ካብ ዘምረጽዎ ረቋሒታት ክልተ ጥቐስ። ሓደ፣ ኣብ ግዜ ጥልያን ዝነበሮ ወተሃደራዊ ተመክሮ፣ ካልኣይ፣ ኣብ ከባቢኡ ብህዝቢ ዝነበሮ ተቐባልነት፣ ሳልሳይ፣ ኣብ ልዕሊ መግዛእቲ ዝነበሮ ጽልኢ። ሕራይ፣ ቀጺሉ ዝመጽእ ተሓታቲና ዓብዱላሂ ዩሱፍ ካብ ንኡስ ዞባ ሓልሓል ቤት ትምህርቲ ዑመር እዛዝ። ሕራይ፣ ስነ ጥበበኛ፣ ተመራማሪ ታሪኽ ዓብዱላሂ፣ እንታይ ዓይነት ሕቶ ኢኻ ትፈቱ? ምረጽ ዶ ሕሸካ፣ ባዶ ቦታ ከምርጸካ እየ ንዓኻ። ና፣ ጸገም የብሉን። እስኺ ዝሃብክኒ ኩሉ ምርጫ እዩ። ዝመጸ ምጻእ? እዎ። እዋ። ሕራይ፣ ምረጽ እያ ዘላትካ። ካብዞም ዝስዕቡ ታሪኻዊ ፍጻሜታት፣ ማለት ዝምድና ምምስራት ውዳበን ዓመቱን ቅኑዕ ዘይኮነ ዝምድና ኣለሊ። ሀ፣ ምምስራት ተጋድሎ ሓርነት ኤርትራ ኣብ 1960 ኣብ ካይሮ። ለ፣ ምምስራት ማሕበር ተምሃሮ ኤርትራ ኣብ 1978 ኣብ ከረን። ሐ፣ ምምስራት ምንቅስቓስ ሓርነት ኤርትራ ኣብ 1960 ኣብ ካርቱም። መ፣ ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ኣብ 1979 ኣብ ዓራግ። እዚ ኣብ ካርቱም ትብል ደሓን ኣይተረድአን። ክደግመልካ? ሕራይ። ሐ፣ ምምስራት ምንቅስቓስ ሓርነት ኤርትራ ኣብ 1960 ኣብ ካርቱም። እሳ እያ መልሲ። ሙሉእ መልሲ። ካብዞም ዝስዕቡ ታሪኻዊ ፍጻሜታት፣ ማለት ዝምድና ምምስራት ውዳበን ዓመቱን ቅኑዕ ዘይኮነ ዝምድና ኣለሊ። ሀ፣ ምምስራት ተጋድሎ ሓርነት ኤርትራ ኣብ 1960 ኣብ ካይሮ። ለ፣ ምምስራት ማሕበር ተምሃሮ ኤርትራ ኣብ 1978 ኣብ ከረን። ሐ፣ ምምስራት ምንቅስቓስ ሓርነት ኤርትራ ኣብ 1960 ኣብ ካርቱም። መ፣ ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ኣብ 1979 ኣብ ዓራግ። ምምስራት ምንቅስቓስ ሓርነት ኤርትራ ኣብ 1960 ኣብ ካርቱም ትብል ቅንዕቲ ኣይኮነትን። ሕራይ ዲቦራ፣ ከመይ ጸኒሕኪ ዲቦራ? ደሓን ዶ ኣለኺ? ጽቡቕ። ሰናይ ድዩ ኩሉ? ሰናይ። ሕራይ ዲቦራ፣ ካብ ዞባ ዓንሰባ ወጻኢ ተንቀሳቒስኪ ትፈልጢ ዶ? እወ። ኣበይ ኬድኪ ነይርኪ? ዓንተከሌዛን፣ እዚ ከረን፣ ኣስመራ ኸኣ። ኣስመራ እምበር ዓንተከሌዛን እኮ ናትና እያ። እወ። ዞባ ዓንሰባ እያ። ሕራይ፣ እንታይ ፍሉይ ነገር ርኢኺ ኣብቲ ከባቢ? ኣብ ኣስመራ ማለት ድዩ? እወ። ብክሌማ ድዩ፣ ካብ ሰብ ድዩ፣ ባህሊ፣ ዝኾነ ነገር ፍሉይ ኣሎ ድዩ ወላ ኩሉ ሓደ እዩ? ቁሪ እዩ። ዛሕሊ ዶ? እወ። ሕራይ፣ ሳልሰይቲ ሕቶ ከያ ትኾን ደላ። ብሰራዊት ህዝባዊ ግንባር ንሽዱሽተ ኣዋርሕ ድሕሪ ምኽባብ ኣብ መጋቢት 1977 ሓራ ዝወጸት ከተማ ኤርትራ መን እያ? ናቕፋ። ምሉእ መልሲ። ብሰራዊት ህዝባዊ ግንባር ንሽዱሽተ ኣዋርሕ ድሕሪ ምኽባብ ኣብ መጋቢት 1977 ሓራ ዝወጸት ከተማ ኤርትራ ናቕፋ እያ። ሕራይ ቀጺላ ትሕተት ተመሃሪት ሄለን ሙሴ ካብ ንኡስ ዞባ ዓቴክሌዛን ቤት ትምህርቲ ካልኣይ ደረጃ ናቕፋ። ሄሉ፣ ከመይ ኣለኺ? ጽቡቕ። ከምዚ ዝርእየኩም ዘለኹ ኩልኹም ኣብ ታሪኽ ትግደሱ ኢኹም ትመስሉ። ኣብ ታሪኽ ትግደሲ ዲኺ? ብጣዕሚ። ብፍላይ ናይ ታሪኽ ናይ ኤርትራ። ብፍላይ ናትና ታሪኽ። ፍሉይ ፍጻመ ነይሩ ድዩ ኣብ ታሪኽ ከም ትግደሲ ዝገበረኪ? ወላ ብትምህርቲ ጥራይ ተኣኪቡ ዝኹሉ? ኩሉ እቲ ናይ ኤርትራ ዝገብርዎ ዝነበሩ ታሪኽ ማራ እዩ ዝምስጠኒ። ተንብቢ ብዙሕ? ኦ፣ ደሓን እየ። ደሓን ኢኺ? ብምንታይ ደኣ ተኣኻኽብዮ ዝኹሉ? ምኽንያቱ ከምዚ ዝርእየኩም ዘለኹ ማሻኣላ ብርቂ ኢኹም ኩልኹም። ኦ፣ ማለት ዝኾነ ከዕልሉ ገለ ከለዉ ብዛዕባ ታሪኽ ብፍላይ እቲ ዝገብርዎ ነገራት ክዛረቡ ከለዉ ማራ እዩ ዝምስጠኒ። ትሓቲ? ኦ። ተኣኻኽቢ ሓበሬታ። ጽቡቕ። ሕራይ ብሓባር ናብታ ሕቶ። ስርዓት ደርግ ኣብ ግዜ ብረታዊ ቃልሲ ህዝቢ ኤርትራ ሸሞንተ ሰፋሕቲ ወራራት ኣካይዱ። ካብዚአን እተን ሰለስተ ወራራት ኣብ ዓመተ 1979 ዝተኻየዳ እየን። እተን ወራራት በብእብረ መበል ክንደይን ክንደይን ነይረን? ኣብ 1979 ሰለስተ ወራራት፣ ሳልሳይ፣ ራብዓይ፣ ሓምሻይ። ሙሉእ መልሲ። ስርዓት ደርግ ኣብ ግዜ ብረታዊ ቃልሲ ህዝቢ ኤርትራ ሸሞንተ ሰፋሕቲ ወራራት ኣካይዱ። ካብዚኦም እቶም ሰለስተ ወራራት ኣብ ዓመተ 1979 ዝተኻየዱ ነይሮም። እቶም ወራራት መበል ክንደይን ክንደይን እዮም? ኣብ 1979 ሳልሳይ፣ ራብዓይን ሓምሻይን ነይሮም። ብሓፈሻ እቶም ሸሞንተ ወራራት ድማ ቀዳማይን ካልኣይን ኣብ 1978፣ ሳልሳይ፣ ራብዓይ፣ ሓምሻይ ኣብ 1979፣ ሻድሻይ ወራር ኣብ 1982፣ ሻብዓይ ወራር ድማ ኣብ 1983፣ ናይ መወዳእታ ሻምናይ ወራር ድማ ኣብ 1985 ተኻይዶም። ሕራይ ተመሃራይ ዓድል ሓምድ ካብ ንኡስ ዞባ ሓጋዝ ካብ ቤት ትምህርቲ ካልኣይ ደረጃ ሓሽሻይ። ጽን ኢልካ ስምዓኒ ዓድል። ኣብ መጀመርታ 1990ታት ኣብ ሃገረ ሱዳን ኣብ ኩዕሶ እግሪ እናተጻወተ ዝሞተ ኤርትራዊ ፕሮፌሽናል ተጻዋታይ ኩዕሶ እግሪ መን ይበሃል? ግዜኻ ተጠቀመሉ፣ ፈትን። ግዜ ኣኺላ ኣላ፣ ኣይተመለሰትን። ኣብ መጀመርያ 1990ታት ኣብ ሃገረ ሱዳን ኣብ ኩዕሶ እግሪ እንዳተጻወተ ዝሞተ ኤርትራዊ ፕሮፌሽናል ተጻዋታይ ኩዕሶ እግሪ ዮውሃንስ ዘሚኪኤል ይበሃል። ሕራይ ቀጺልና ናብ ተወዳዳሪ ተመሃራይ ዓብዱላሂ ዩሱፍ ካብ ንኡስ ዞባ ሓልሓል ቤት ትምህርቲ ዑመር እዛዝ። ኣብ መወዳእታ ዓመተ 2024 ዖናን በስግዲራን ህልቂት ዓድታት ሰንሒት 1970 ትብል ዓባይ መጽሓፍ ዘመረቐ ደራሲ መን ይበሃል? ምርጫ ኣለካ። ሀ መምህር ነጸረኣብ ኣዛዚ፣ ለ ኣቶ ኣለምሰገድ ተስፋይ፣ ሐ ኣቶ ሰሎሞን ድራር፣ መ መምህር መሓመድ ስዒድ ዑስማን። ኣቶ ሰሎሞን ድራር። ምርጫ ስለ ዝኾነት ሓንቲ ዕድል እያ፣ ኣይተመለሰትን። ኣብ መወዳእታ ዓመተ 2024 ዖናን በስግዲራን ህልቂት ዓድታት ሰንሒት 1970 ትብል ዓባይ መጽሓፍ ዘመረቐ ደራሲ መምህር ነጸረኣብ ኣዛዚ ይበሃል። ሕራይ ሕጂ ትሕተት ተመሃሪት ሄለን ሙሴ ካብ ንኡስ ዞባ ዓቴክሌዛን ቤት ትምህርቲ ካልኣይ ደረጃ ናቕፋ። ሪፈረንደም ኤርትራ ኣበየናይ ዓመተ ምህረት ተኻይዱ? ክንደይ ሚእታዊት ካብ ህዝብናኸ እወ ንናጽነት ኣድሚጹ? 1993፣ 99.8። ሙሉእ መልሲ። ሪፈረንደም ኤርትራ ኣበየናይ ዓመተ ምህረት ተኻይዱ? ክንደይ ሚእታዊት ካብ ህዝብናኸ እወ ንናጽነት ኣድሚጹ? ሪፈረንደም ኤርትራ ብዕለት 23 ክሳብ ዕለት 25 ናይ ወርሒ 4 1993 እዩ ተኻይዱ። 99.8 ሚእታዊት ካብ ህዝብና ድማ እወ ንናጽነት ኣድሚጹ። ሕራይ፣ ክቡራት ተወዳደርቲ፣ ንሎሚ ኣዳሊናዮ ዝነበርና ውድድር ኣብዚ ወዲእና ኣለና። ክቡራት ተዓዘብትና፣ ንሎሚ ኣዳሊናልኩም ዝነበርና መደብ ኣብዚ ተወዲኡ ኣሎ። ኣብ ዝመጽእ ግዜ ተመሳሳሊ ብኻልኦት ተምሃሮ ክሳብ ንመጽእ፣ ክሳብ ሽዑ ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ።